كاب ستوديو زينا ايري تي في السلام تنا تقبلوا ظهوركم تعزبنا خم يتمسيو ساعات شاء تأخيلون لومي 14 شمون تحمل السدالو زينا تاتوشتون وزان حيزنا لكم قريبنا لنا المكتال لكم خبر زعدم عدي بعبدي فلما أرسل زينا أمنو زباق كوليج نلعل 350 زيقاتات متبحة حبلان كالي تسقمات عين تخيدو ኣብ ዞባ ማእከል ኣብ ደገፍ ክረምታዊ ትምህርቲ ክሳተፉ ዝጸንሑ ተምሃሮ ተተባቢዖም ኣብ ኖ ዞባ ሰንዓፈ ወፍሪ ዕቃብን ልምዓትን ኣግራብ ንምዕዋት ኣስታት ፍርቂ ሚልዮን ፈልስታት ተዳልዩ ኣብ ዜናታት ወፃኢ ኤውሮጳ ሕብረት ኣብ ልዕሊ ሩስያ መበል 18 ሓድሽ ዙርያ እገዳ ኣጽዲቑ እስራኤል ኣብ 2025-2026 ባጀት ምክልኻላ ብኣስታት 12.5 ቢልዮን ዶላር ክትዕብዮ ምዃና ሓቢራ ግብፅን ስዑድ ዓረብን ኣብ ክልተኣዊ ዝምድና ኣገዳሲ ዞባዊ ምዕባለታትን ዘተኮረ ዝርርብ ኣካይደን ዝርዝር ዜና ሕማማት ዓይኒ ብምክልኻል ዑረት ንምግታእ ብዝካየድ ዘለው ውሁድ ጻዕሪ ኣብ ኖ ዞባ ኮሌጅ ምርመራታት ጥዕና ዓይኒ ካብ ዝተገብረሎም ኣማይት ዜጋታት ልዕሊ 250 መጥባሕቲ ሓበላን ካልእን ተኻይዶም እቲ ካብ 7 ክሳብ 11 ሓምለ ብጉጅለ ሓካይም ሃገራዊ መወከሲ ሆስፒታል ብርሃን ዓይኒ ዝተዋሃበ ኣገልግሎት ዜጋታት ኣብ ቀረብኦም ክሳብ መጥባሕቲ ዝበፅሕ ዝለዓለ ሕክምናዊ ኣገልግሎት ዝረኽብሉ ዕድል ዝኸፈተ ምንባሩ ሜዲካል ዳይሬክተር ኮማዊ ሆስፒታል ኮሌጅ ዶክተር መርሃዊ ክፍሎም ገሊጹ ሓላፋ ሃገራዊ መደብ ምክልኻል ዑረት ኣቶ ኣለም ዘካርያስ በወገኑ ኣቐዲሙ ተመሳሳሊ መጥባሕቲ ዝርከቦ ሕክምናዊ ኣገልግሎት ምስ ናይ ደገ ጉጅለታት ሓካይም ተዋሂድካ ይካየድ ምንባሩ ኣብዚ ግዜ ግና ብዝተደለበ ተመክሮን ዝተጥረየ ንዋታውን ሙያውን ዓቕሚ ሙሉእ ብውሽጣዊ ዓቕሚ ክወሃብ ምብቅዑ ዓብ ብልጫ ከም ተረኽቦ ኣረዲኦም ኣብቲ ወፍሪ ካብ ዝተሳተፉ ክኢላታት ዶክተር ኢዮብ በይነ ድማ ሓበላ ዓይኒ ምስ ምድፋዕ ዕድመ ዝኽሰትን ብመጥባሕቲ ክፍወት ዝኽእልን ምዃኑ ብምሕባር 260 ዜጋታት ዕዉት መጥባሕቲ ሓበላ ንኻልኦት ቀሊል መጥባሕትን ፈወሳን ከም ተገብረሎም ኣብርሂቡ ኣብ ዞባ ማእከል ኣብ ዝሓለፈ 3 ዓመታት ኣብ ደገፍ ክረምታዊ ትምህርቲ ክሳተፉ ዝጸንሑ ተምሃሮ ካልኣይ ደረጃ ተተባቢዖም ወኪል ኤሪና ዳንኤል ወልድን ዘዳልዎ ጸብጻብ ገረ መስቀል ገረዝጌር ከቕርቦ እዩ ኣብ ዞባ ማእከል ኣብ ትሕቲ ጽላል ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ኣብ ደገፍ ክረምታዊ ትምህርቲ ንተምሃሮ ምባእታ ክሳተፉ ዝጸንሑ 140 ተምሃሮ ካልኣይ ደረጃ ሎሚ 18 ሓምለ ኣብ ዝተኻየደ ስነ ስርዓት ተተባቢዖም እቶም ዝተተባብዑ ተምሃሮ 93 ምስ መበል 38 ዙርያ ሃገራዊ ኣገልግሎት ናብ ሳዋ ዝወርዱ እቶም 47 ድማ ኣባላት መበል 37 ዙርያ ሃገራዊ ኣገልግሎት እዮም ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል ነቶም ካብ ካልኣይ ክሳብ 5ይ ክፍሊ ንዝመሃሩ እሞ ኣብ ዓይነታት ትምህርቲ ቁፅርን እንግሊዝን ዝደኸሙ ናይ ምሕጋዝ መደብ ናይ ምትሕልላይን ምትሕጋዝን መንፈስ ዘሕይልን ዘስርፅን ጥራይ ዘይኮነ ኣብ ውፅኢት ተምሃሮውን ዝምስገን ፍረ ከም ዝተረኽበ ገሊጹ እቲ ኣብ ክራማት 2022 ኣብ መባእታ ቤት ትምህርቲ ደጎሊ ብ406 ተምሃሮ ዝጀመረ መደብ ኣብ 2023 ናብ 4 ኣብያተ ትምህርትን 1967 ተምሃሮን ኣብ 2024 ናብ 12 ኣብያተ ትምህርትን 2215 ተምሃሮን ሎሚ ዓመት ድማ ናብ 101 ኣብያተ ትምህርትን 23909 ተምሃሮን ከም ዝዓበየ መምህር በላይ ብተወሳኺ ሓቢሩ ኣባል መበለ 37 ዙርያ ሃገራዊ ኣገልግሎት ዝኾነ ወኪል ተምሃሮ በጎኑ ኣብ ሳዋ ኣብ ዝነበረሉ እዋን ሓገዝን ምክትታልን ኣባላት ማሕበር ምትሕጋዝ ቀዳማይ ዙርያ ሃገራዊ ኣገልግሎት ከም ዘይተፈልዮም ብምሕባር ኣቐዲሞም ንዝጀመርዎ መደብ ምስ ናይ ኮሌጅ ትምህርቶም እናሳነዩ ኣብ እዋን ክራማት ከም ዝቕፅልዎ ቃልኣት እዩ እቲ መደብ ብመሰረት ብ10 ሰነ 2022 ናብ ኮም ወሪድካ ኣገልግሎት ንምሃብ ብዝሓለፈ ለቦዋ ከም ዝጀመረ ዝጠቐሰ ሓለቓ ጥቕላል ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ካብቶም ጀመርቲ 47 ኣባላት መበል 37 ዙርያ ሃገራዊ ኣገልግሎት 25 ሙሉእ 4 ነጥቢ 5 3 ነጥቢ 8 ዝተረፉ ድማ ካብ 3 ክሳብ 3 ነጥቢ 6 ነጥቢ ከም ዘመዝገቡ ብምግላጽ ኩለን ኣካላት መንግስቲ
ንምዕዋት ናይዚ መደብ ብውህደት ክሰርሓ ተላብዩ ኣብ መወዳእታ እቶም ለዘበን ናብ ሳዋ ዝወርዱ 93 ተምሃሮ ገንዘብ ነቶም ናይ ዲግሪ ነጥቢ ዘመዝገቡ ኣባላት 37 ዙርያ ሃገራዊ ኣገልግሎት ድማ ገንዘብን መዳልያን ሽልማት ተዓዲሉ ናብ ካልእ ዜና ምስ ንሰግር ኣብ ንዞባ ሰንዓፈ ከም ኣካል ናይቲ ብሰንኪ ብርሰት ኣግራብ ዝተሃስየ ሽፋን መሬት ናብ ንቡር ምላስ ዝካየድ ዘሎ ፃዕሪ ኣስታት ፍርቂ ሚልዮን ፈልስታት ከም ተዳለወን ድሮ መስርሕ ዕደላ ከም ተጀመረን ተሓቢሩ ወኪል ኤሪና መሓመድ ኣይፍራሕ ዘዳለወ ፀብፃብ ኣሎ ሚካኤል ሓድጉ ከቅርቦ እዩ ኣብ ንዞባ ሰንዓፈ ኣብ መደበራት ፈልሲ ጎሎን ዓደ ጣልን ባላኻን ኣስታት ፍርቂ ሚልዮን ፈልስታት ኣግራብ ተዳልዩ ከም ዘሎ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ዮሃንስ ዘካርያስ ገሊጾም እቲ 13 ዓይነታት ፈልሲ 30 ሚእታዊት መበቆላዊ 70 ሚእታዊት ድማ ዘይመበቆላዊ ከም ዝኾነ ብምጥቃስ ኣብ ዝተጸምዐ ቀላጥ ቦታታት ማይ ኩዖታትን ቀጽሪ ትካላትን ከም ዝተከል ኣረድዩ ዝንዞባና ክልተ መደበራት ፈልሲ እየን ዘለዋና እዛ ዘለናያ መደበር ፈልሲ ዓዲ ጣልያ ኣብ ላዕሊ እውን መደበር ፈልሲ ጎሎ ኣለና ኣብ ዝኽልተ መደበራት ፈልሲ እዚ ከባቢ ፍርቂ ሚልዮን ኣለና ንለዘበን ክትከል ድሉ ዘሎ ፈልሲ ማለት እዩ እዚ ፈልሲ እዚ ብዓይነት ክረኦ ከሎ ከባቢ 13 ዓይነት ኣግራብ ዘለና ካብዚ እቲ 70 ሚእታዊት ቀላሚጦስ ክኾን ከሎ እቲ 30 ሚእታዊት ካ ባህርያው ገረቢ ማለት እዩ ሕጂ እዚ ከምቲ ኩሉ ሰው ዓመት ንኸዶ እቲ ተኻኽሉ ንዝምልከት ብኮም ብውልቂ ናይ ትካላት ማሕበራት ቤት ትምህርታት በከምዚ ጋባብ ይዙ ትከለሉ ቦታታት ኣብዚ ዓመት እዚ ከም ፍሉይ ነገር ሒዝናዮ ዘለና እንታይ እዩ ኣብ ውልቂ ፀቂና ኢና ንገብር ዘለና ውልቂ ክንብል ከለና ልክዕ ኣብ ማይ ኩዖ እቲ ማይ ኩዖን ዝፈወሰሉ እቲ ህዝብን ዝጥቀመሉ ኣጋባብ ማለት ከምዛ ኣግራት መገበር ኣብ ማይ ኩዖ እቲ ህዝቢ ተማቂሉ ብቃጽዖ ተዋሂብዎ ብቃጽዖ ከዓ ብውልቁ ዝተኽለሉ ኣጋባብ ነዚ መገዲ እዚ ተኣታቲና ኣብዚ ፀቂድና ኢና ከዓ ነካይዶ ዘለና እዚ ከዓ ንምንታይ እዩ እቲ ቀንዲ ሽግራትና ናይ ሓለዋ ፀገም ስለ ዝኾነ ነቲ ናይ ሓለዋ ፀገም ኒ ምቅያሩ እቲ ውልቂ ናቱ ገንዘቡ ስለ ዝኾነ ኣብቲ ምክንኻን ይኹን ኣብቲ ኣተኻኽላ ይኹን ኣብ ማይ ምስታይ ይኹን ኣብ ዝግበር ወፃኢታት ብናይ ውልቁ ስለ ዝኾነ ብፅቡቅ ክከላኸሎ ስለ ዝኽእል ነዚ ግምት እቲና ኣብቲ ናይ ውልቂ ፀቂድና ኢና ነካይድ ዘለና ኪላ ምግራብ ኣቶ ነስረዲን ዑመር ቦገኑ እዚ ብደረጃ ንዞባ ዝትከል ፈልስታት ኣካል ናይቲ ብሰንኪ ብርሰት ኣግራብ ዝተሃስየ መሬት ናብ ንቡር ንምምላስ ዝግበር ዘሎ ፃዕሪ ምዃኑ ብምርባዕ መስርሕ ዕደላ ድሮ ተጀሚሩ ከም ዘሎ ሓቢሩ እዚ ፈልስታት ከም ትሪእዎ ዘለኹም ኣብ ፅቡቅ ደረጃ እዩ ዘሎ ድሮውን ምዝ ፅቡቅ ክራማት ጀሚርዎ ዘሎ ኣብ ምትካል በፂሕ ኣሎ ኣተኻኽሉ ዝምልከት ክንርኢ ከለና ከዓ ብኮም ኣሎ ብውልቂ ኣሎ ብውልቂ ዝጉርቡ ኣለዉ ብኮም ኣሎ ኣብ ትካላት እምነት ኣሎ ኣብ ናይ ውልቅን ኣብ ናይ መንግስትን ትካላት ኣሎ ብክረምታዊ ማእታት ዝትከል ኣብ ቤት ትምህርታት ኣሎ ከምኡውን ብሰራዊት ዝትከል ኣለና ማለት እዩ ኣብ ማሕደርቲ ከባቢ ኣነባበርቲ ዓዲ ብዓብዪ ከዓ እቲ ክተክል ሓላፍነት ወሲዱ ዘሎ ዝተኽሎ ዘሎ ሰብ ግቡእ መዓላ ናይቲ ገረብ ተረዲእዎ ፅባሕ ንዕኡ ንሃገር ግርማ ምዃኑ ተረዲእዎ ኣብ ምትካሉ ብጣዕሚ ንቕሓት ክህልዎ ክእል ኣለዎ እቲ ሕብረተሰብ ብግቡእ ተተኺሉ ዝዓብየሉ ደረጃ ድሕሪ ምዕባይ እውን ክሳብ እኹል ገረብ ዝኸውን ኩሉ እቲ እኹል ምክትታል ክግበረሉ በዚ ኣጋጣሚ ለብዋና ነመሓላልፍ ማለት እዩ ሓላፊ መደበር ፈልሲ ዓደ ጣል እምባላኻ ኣቶ ታደሰ ተወልደ ብርሃን ቦገኑ ካብ ፈለማ ወርሒ ጀሚሩ ክሳብ መፋርቕ ነሓሰ ዓመታዊ ኣሽሓት ፈልስታት ኣግራብ ብህዝቢ ሰራዊትን ተምሃሮን ከም ዝትከል እንተኾነ ግቡእ ሓለዋን ክንክንን ስለ ዘይግበረሉ ከምቲ ዝድለ ውፅኢት ክርከቦ ከም ዘይጸንሐ ብምሕባር ነፍሲ ወከፍ ኣካል ኣቐዲሙ ብዛዕባ ክንክንን ሓለዋን ምድላው ክገብር ፀዊዑ ብዙሕ ሃልኪ ዘለዎ ስራሕ እዩ ብዙሕ ወፃኢ ዘለዎ ስራሕ እዩ ዓመት ሙሉእ ኢና ንሃልኽ ንሕና ሓደራ ክብል ዝኽእል ነቶም መምሕዳራት ነቶም ኣናባበርቲ ከይዶም ክትከል ከሎ ኣፍታ ቦታ ኣፍታ መዓላ ክትኽልዎን ሓንቲ ገረብ ክትሓርር ከም ዘይብላ ነቶም መምሕዳራትን ኣናባርትን ክላበዎም ይኽእል እቲ ተዳልዩ ዘሎ ፈልስታት ኣግራብ ኣውሊዕ ፅሕዲ ኩመል ሊሓም ጎመሮን ዓየን ካብ መበቆላዊ ግራዋ ፅሕዲ በርበረ ጸሊም ሚም ግራቪልያ ቀላሚጦስን ሞፀርያን ድማ ካብዘይ መበቆላዊ ኣግራብ የጠቓልል ዘይንቡሩ ኣቃዋማ ሰብነት መሰረታዊ መበገሲ ቃንዛ ሕቆ ስለ ዝኾነ ዜጋታት ንቃንዛ ሕቆ ዘቃልዑ ቀንዲ ጠንቅታት ከወግዱ ሙያውያን ይመኽሩ ወኪል ኤሪና ብዞባ ዓንሰባ ኣልማዝ ወልደ ገብርኤል መልክዕ ፀብጻብ ዘዳለወቶ ትሕዝቶ ቀፂሉ ቀርብ እዩ
ኣብዚ እዋን ልዕሊ 600 ሚልዮን ካብ ህዝቢ ዓለምና ብቃንዛ ሕቆ ከም ዝሰቃዩ ዝፍለጥ ኣብ 2050 እዚ ቁፅሪ ናብ 843 ሚልዮን ከም ዝዓቢ ከዓ ካብ ውድብ ጥዕና ዓለም ዝተረኽበ ሓበሬታ የነፅር ኣብ መዓልታዊ ህይወትና እነዘውትሮም ዘይነብሩ ኣቃውማ ቀንዲ መበገሲ ቃንዛ ታሕተዋይ ዓንዲ ሕቆ ከም ዝኾነ ኣብ ሆስፒታል ከረን ሓፈሻዊ ሓኪም ዶክተር ኣማንኤል ገብረትንሳኤ ገሊጹ ቃንዛ ሕቆ ቅጽበታውን ሕዱር ሕማም ከም ዝኾነ ብኡ ዝሰቃዩ ሰባት ድማ ውሕዳት ከም ዘይኮኑ ዝሓበረ ዶክተር ኣማንኤል ኣብ ግዜ ድቃስ ንብረት ኣብ ምልዓል ኮፍ ኣብ ምባል ተሽከርከርቲ ኣብ ምዝዋር ከምኡ እውን ኣብ ግዜ ጥንሲ እቲ ቁኑዕ ኣቃውማ ምስ እነዘውትር ንቃንዛ ሕቆ ብሓፈሻ ንቃንዛ ታሕተዋይ ዓንዲ ሕቆ ድማ ብፍላይ ክንከላኸሎ ከም ንኽእል ኣብርሂቡ ንኣብነት ኣብ ኮፍ ኣባህላ እንተሪእና ብመጽናዕቲ ኣብ ዝተረጋገፀ ሓበሬታ ልዕሊ 50 ሚእታዊት ካብ ህዝቢ ዓለም ልዕሊ 6 ሰዓታት ኮፍ ዘብል ስራሕ ይውንን ይብል ማለት እዩ ካብቶም ኣብ ስራሕ ዘለዉ ልዕሊ 50 ሚእታዊት 6 ልዕሊኡን ሰዓታት ኮፍ ይብሉ ማለት እዩ ዝተፈላለዩ ቤት ጽሕፈታት ዝሰርሑ መራሕቲ መካይን መራሕቲ ተሽከርከርቲ ክኾኑ ይኽእሉ ልዕሊ 6 ሰዓት ኮፍ ዝብል ሰብ ብዙሕ ማለት እዩ ሕጂ ብመንፅር ናይቲ ኮፍ ንብሎ ሰዓታት ድማ ኣብ ኣቃውማ ናይቲ ዓንዲ ሕቆና ዝፈጥሮ ጽልዋ ኣሎ ማለት እዩ ስለዚ ካብቲ ዝግበር ቀንዲ ጸገማት ኣብ ግዜ ኮፍ ኣባህላ እንተሪእና ንኣብነት ንቅድሚት ተደፊእካ ኮፍ ምባል ብፍላይ ኣብ ቤት ጽሕፈታት ንቅድሚት ተደፊእካ ወይ ከዓ ቅርፂ ዓንዲ ሕቆኻ ንቅድሚት ከም ዝዘብል ጌርካ ኮፍ ምባል ብኣንጻሩ ከዓ ንድሕሪት ንታሕቲ ገጽካ ሸተት ምባል ንታሕቲ ገጽካ ሸተት ምባል እውን ካብቲ ቀንዲ ጠንቅታት እዩ ብዙሕ ሰብ ዘይስተብለሉ እዚ ሕጂ ብፍላይ ኣብ ቤት ጽሕፈታት ኣብ ብዙሕ ሰብ ከም ተሪኦ ንሪኦ ኢና ማለት እዩ ዋላ እውን ኣብ ተሽከርከርቲ ንመርሓሉ ግዜ ሕጂ ብስታቲስቲክስ ክነሰንዮ እንተኮይና እቲ ሓበሬታ ማለት እዩ ከም ተቐዲምና ዝጠቐስናዮ ልዕሊ 50 ሚእታዊት ካብቶም ኣብ ቤት ጽሕፈታት ወይ ከዓ ኮፍ ኢልካ ዝስራሕ ዝሰርሑ ልዕሊ 6 ሰዓታት ኣብ መዓልቲ ኮፍ ይብሉ እዚ ከዓ ብ25 ሚእታዊት ተኽእሎ ይውስኾ ማለት እዩ ነቲ ካብቲ ንቡር ተኽእሎስ ብ25 ሚእታዊት ተኽእሎ ይውስኽ ናይ ሕማም ቃንዛ ዓንዲ ሕቆ ማለት እዩ ምትካኽ ሽጋራ ምኽራሽ ወይ ድማ ልዑል ግዝፊ ሰብነት ቁልጡፍ ምጉዳል ክብደት ምድፋዕ ዕድመ ከምኡውን ኣብ ደቂ ኣንስትዮ ዝርአ ምዝንባዕ ሆርሞናት ነውፅን ጸቕጢ ኣእምሮ ልዕሊ ሚዛን ንብረት ምልዓል ጉጉያ ኣቃውማ ሰብነትን ንነዊሕ ሰዓታት ኣብ ሓደ ቦታ ኮፍ ምባልን ካብቶም ቀንዲ ንቃንዛ ሕቆ ዘቃልዑ ጠንቅታት ከም ዝኾኑ እውን ሓቢሩ ዝበዝሐ ቃንዛ ዓንዲ ሕቆ ኣብ ታሕተዋይ ክፋል ወይ ኣብቲ ላምባር ወይ ከዓ ሽምጣዊ ክፋል ዓንዲ ሕቆ እዩ ዘጋጥም ኣብኡ ዘይድግፈካ ምዝኸውን እቲ ኮፍ መበሊኻ እቲ ተኽእሎ እናወሰኸ ይኸይድ ካልእ ብዙሕ ሰብ ዘይርድኦ እግርኻ ኣብ መሳቒልካ ኮፍ ምባል ማለት እዩ እዚ ከዓ ከም ዓብ ነጥቢ ክንጠቕሶ ንኽእል ኢና ብፍላይ ቤት ጽሕፈታት ክውገድ ዘለዎ እዩ ማለት እዩ እግርኻ ኣብ መሳቒልካ ኮፍ ምባል ማለት እዩ ካልእ ኣብ ኣደቃቕሳ እንድሕር መፂና ሓደ ሰብ ብውሕዱ ካብ 8 እስካብ 10 ሰዓታት ወይ ከዓ ካብ 6 እስካብ 10 ሰዓታት ንመዓልቲ ይድቅስ ኣብዚኦም ነዊሕ ሰዓታት ዝወስዱ ናይ ድቃስ ሰዓታት ንኽተሎ ዘይንቡር ቅርፂ ኣካላት ናይ ኣደቃቕሳ ኣብ ዝተናውሐ ግዜ ሕዱር ሕማም ቃንዛ ዓንዲ ሕቆ ወይ ከዓ ታሕተዋይ ክፋል ዓንዲ ሕቆ ከጋጥመና ይኽእል ማለት እዩ ካልእ ብከብድኻ ምድቃስ እውን ብዓይኒ ሕክምና ክረአ ከሎ ብዙሕ ምሩፅ ተመራፂ ኣይኮነን ማለት እዩ ምክንያታዊ ክሳብ ዘይኮነ ብከብድኻ ምድቃስ ብዙሕ ሰብ ከም ልምዲ የዘውትሮ እዩ ብከብድኻ ምድቃስ ንቃንዛ ዓንዲ ሕቆ ከቃልዓና ይኽእል ከምቲ ዝበልናዮ ኣብቶም ዲስክታት ጸቕጢ ስለ ዝፈጥር ማለት እዩ ዶክተር ኣማንኤል ኣስዒቡ ምድካምን ምድንዛዝን መሓውር ድኹም ምቁፅፃር ሽንትን ቀልቀልን ኣብ 50 ዓመት ዕድመ ንፈለማ ዘጋጥም ቃንዛ ሕቆ ብርቱዕ ረስኒ ከምኡውን ቃንዛ ኣብ ግዜ ለይቲ ካብቶም ኣቓልቦ ዘድልዮም ምልክታት ከም ዝኾኑ ብምንጻር ምስ ዝተፈላለዩ ሕዱር ሕማማት ረኽስን ጸጸርን ኩሊትን ረኽሲ ማህፀንን እውን ምትእስሳር ከም ዘለዎ ኣፍሊጡ ኩሉ ግዜ ካብ መንኩብና ጀሚርና ፎክስ ወይ ከዓ ሪላክስድ ዝኾነ ኣቃውማ ክህልዎ ኣለዎ ፎኪስ ኣቃውማ ክህልዎ ኣለዎ እቲ መንኩብና ኣዝዩ ጸቕጢ ክህልዎ የብሉን ኩሉ ግዜ ዓንዲ ሕቆና ተኺሉ ክቐውም ኣለዎ እግርና ከም መሳቐል የብሉን ንቅድሚት ወይ ንድሕሪት ክንድፋእ የብልናን ከምኡ ድማ እቲ እግርና ሰጢሉ 9 ዲግሪ ኣብ መሬት ክረግጽ ኣለዎ ብፍላይ ነዊሕ ሰዓታት ኮፍ ንብል እንተኮይና ኣብ ቤት ጽሕፈታት ልክዕ ከምዚ ኮፍ ኢለ ዘለኹ ሰጢልካ ክሳድካ ኣቕኒዕካ መንኮብካ ኣፍኪስካ እግርኻ ድማ 9 ዲግሪ ምስ መሬት ክቐንዕ ኣለዎ እጂ ንነዊሕ ሰዓታት ዝኸይድ እንተኮይኑ ኣዝዩ ኣብ ቃንዛ ኣብ ምጉዳል ኣዝዩ ልዑል ተራ ኣለዎ ማለት እዩ ካልእ እቲ ኮፍ ንብለሉ መቐመጢ ወይ ከዓ ሴድያ ብፍላይ ኣብ ቤት ጽሕፈታት እንተኮይኑ ሕቆና ዝድግፍ እንተኾነ ኣዝዩ ተመራፂ ማለት እዩ ሕቆ ዘይድግፍ መቐመጢ ወይ ከዓ ሴድያ ኣብ ዝተናውሐ ግዜ ቃንዛ ዓንዲ ሕቆ ከምፅእ ይኽእል ማለት እዩ ካልእ ከም ዝተባሃልናዮ እቲ ምምስቓል ናይ ኣጋር እውን
كنوجد يقبأنا عرفت موسارك أوساني نأمنت كل ساعات ويساعات كي جبرك قديم كأب 3 دقيقة 45 دقيقة تسيكا فوكس من قصاص مقبار ويكأكلات كم فتتح أبسنا وحجزي أتي لو تخنريون خلينا مالتي قليل يمثلتي أجابب كوفا بهالان مكل خالن جن أبسنا وحجزي نتوم أب وزد أب كنزا عن حقوق زي بس إحنا كم مكل خالي نتوم أب كنزا عن حقوق درجة بس إحنا دما كم فوسا خنريون خلينا مالتي عند حقوق ካብ ርእስና ክሳብ መቐመጫ ዝዝርጋሕ ዳሕረዋይ ክፋል ኣካላትና ኮይኑ ሚዛንን ቅርጽና ኣካላትና ዝሕሉን መናሃርያ ናይ ዝተፈላለዩ መትንታት ብምዃን ካብ ሓንጎልና ናብ መላእ ኣካላትና ኤሌክትሪካዊ ሓበሬታ ዘመሓላልፍ ንዕትብታሕ ዓንዲ ሕቆ ሓቂፉ ዝሕዝ ኣገዳሲ ክፋል ኣካላትና እዩ። ቃንዛ ሕቆ ሓደ ካብቶም ንቡር ዕዮና ብግቡእ ከነሰላስል ዘጸግሙና ሕማማት እዩ። ስለዚ ዝኾነ ቃንዛ ምስ ስማዕና ተቐላጢፍና ናብ ሕክምና ምኻድ ክንዘውትር ይግባእ። ንሰኣላይ ቴኬኤስኤፍ ኣልማዝ ወልዲ ገብርኤል ካብ ኣገልግሎት ዜና ዞባ ዓሰባ ካብ ሆስፒታል ከረን ኣብ ከተማ ዓሰብ ኣብ ድሕነት መግቢ ዘተኮረ ስልጠና ካብ 11 ክሳብ 14 ሓምለ ናብ ማሕደርቲ ከባቢ ኣባላት ባይቶ ክልተ ትካላት ወሃብቲ ኣገልግሎትን ካልኦት ኣካላትን ተዋሂቡ እቲ ብጨንፈር ዞባዊ ኣገልግሎት ቁፅር ዝተወደበ ስልጠና ኣፍልጦ ሕብረተሰብ ኣብ ድሕነት መግቢ ሳዕቢናት ፀረ ባልዕ ኣብ መግቢ ውሁድ ምክልኻል ባልዓትን ብልጩን ድሕነት እንስሳን ውፅኢት እንስሳን ከምኡውን ጽልዋ መድሃኒት እንስሳ ኣብ ድሕነት መግቢ ዘተኮረ ነይሩ። حلاف جنفر حرشة أتو محمد عبد الرحمن عبد السمع قال أبتغ من قدعة تربالع زلون نقحات مبرخ بسنك زي قبوة طاغمات تربالع متحاز تربالع صعب حدقاتات بكلان مقادة قداس خمس خونة بريهم ساتف تبوغنهم نقحات مسرتا وصل زخونة مساسة الأستمروتات سلطنتات كودب أزخاخيرهم زينا مسواتي قديم تقعد ليلتنا الكولونيل تافرت خلولدي قبرتات يوشاوش بعصر شوعة حملة مبل سوعن حدن عمت عدمي بحمام تسويو أور حسنة شنجات 174 بزبا حيلتات حرنة إيرتراس سلفة تقعد لي تافرت خلولدي أبوان حرنة وغالسي أبهارتها تواقع سراويت عدق ودبن مقو عزيان دحرنا تندماب كفل سراويت حمشان إسران حمشان حلاف موفارن لوجستيكس انتمدبو نهزبون هاقورم توفاينت زقلقل حربنيايم سوء تافرت خلولدي بعل حدارن أبو شدش سولداتن يوم سنة سرعة قبر الدمال لو مع 10 حملة فرق معالتي أما كان مغابر حربنيتات أسمرات فتيموم منيسر مكلخال إز هزباو سراويت إيرترا مسواتي قديم تقادا لاي تافرة تخلول الشاوش سسو معمري حازن ناقلزة نسدر بيتو مغالستون مسارحتون صنعتي حبكم يبل ظهوركم تعذب تسعب زيناتات وصايا دقيمنا نمكتالكم بخبرنا قدام زينا وصاي إيروبا حبرت لما 18 حملة قبل على روسيا مبل 18 حدش زوريا أجدا أزريقو حلاف بوليس وزا إيروبا حبرت كاجا كلا سابز هابوتو مجلسي منسترات قدات وزا نايت حبرت أب كتما براسل سابز كايدو أخيبا أب سمع 5 بصحو حبيرام أتأجدا نأتاويتات ساعات بانكتات نوتات دراو إندسترين روسيا خمون مسمر غاز نورد ستريم علامات قبر 5 خوني زقلت زلوم بزي كازت اقدا وغازي تساري ندادين حدا برميل نابا 47 دولار مقدال كم زي تغاللون تقاليتوم إيروبا حبرت نتأمامن مصداق أقدمو زكايدو فتنتات بسنك تغاموتا سلوفاكيان هنغارن كم زفشل زفلتيوم كوينات يوكرين ورحلكات 2022 كابز جمبر ندحر إيروبا حبرت أقدمو نسب السلطان تكالاتن بانكتاتن روسيا علاما زقبره 10 زورياتات اقدا كم زي تغز أبزابات يحبروم أتحبرت عبل على روسيا بزت دعوة قداتات تريليونات دولار زقمت كتبا وخسارات كم زقاتمو تم تبزوات توسخي يتوسو إسرائيل أب كتشن إسران حمشن كتشن إسران شدشن باجت مكل خلا بأستات 10.5 بليون دولار كتعبية مقانا منستر تات فاينانس مكل خلن ب10 شوعة حملة بزوج ومجلس حبيرم تحدش باجت منستر مكل خل نهاجرا ودحنة توسان زخنة هتوزنا قدستن وعلات عدقي نخكايد زحجز كم زخنة نسب السلطان تهاجر متكاس مع كنا زينا حبيران منستر فاينانس أبزهاو مجلسي تحدش باجت مكل خل نقول مدياو تسقطاو مدلوات زحجزن نتا أوشمت غزا زكايد زلو زعوق شفنن كم زخنة قليتهم مزياد وتادرا باجت مستي أوش متغازا تكايدو زلاو تادرا وسرحيتات قدتاو متأسار كم زلوي زقلت زلوم إسرائيل بشوعة تقم تغتشن إسران سلسلنا أوش متغازا نعير مدرن سفيه متقع تخاب تجمبر نرحر وتادرا وزايتاتا كم زنهارت زبطابات يحبروم تهاجر قبل علوش متغازا تكايدو بزلا ألما مدبداب لعل 50 شوعة شح فلسطينيين كم تقتلون لعلي 233 شح كم زغسولونيو زحبار
ግብፅን ስዑድ ዓረብን ኣብ ክልተ ኣው ዝምድናን ኣገደስቲ ዞባዊ ምዕባለታትን ዘተኮረ ዝርርብ ኣካይደን እተን ሃገራት ነዚ ዝርርብ ዘካይዳ ሚኒስተር ጉዳያት ወፃኢ ግብፂ በድር ዓብደልዓጢድ ማል 17 ሓምለ ምስ ሚኒስተር ጉዳያት ወፃኢ ስዑድ ዓረብ ልዑል ፈይሰል ቢን ፈርሓን ቢን ዓብድላ ኣብ ከተማ አልዓለሜን ኣብ ዘካይድዎ ርክብ እዮም ኣብቲ ርክብ እቶም ሚኒስተራት ክልተ ኣው ዝምድናን ምሕያል ብወገን ሃገራቶም ንዘሎ ድልውነት ደጊሞም ድሕሪ ምርግጋፅ ኣብ ፍልስጤም ሱዳን ሊብያን ሶርያን ዝርአ ዘሎ ምዕባለታት ገምጊሞም ሚኒስተር በድር ዓብደልዓጢድ ዝሃቦ መግለፂ ሃገሩ ውሽመጥ ጋዛ መቁራጽ ተኩስን ንኽግበርን ወሓዚ ሰብኣዊ ረድኤት ንኽረጋገፅን ተካይዶን ዘላ ቀጻሊ ጻዕሪ ኣጉሊሖም ግብፅን ዳግመ ህንፀት ወሽመጥ ጋዛ ዝምልከት ኣህጉራዊ ዋዕላ ክትእንግድ ምዃናውን ገሊጹሎም እዚ ከምዚ ኢሉ እንከሎ እቶም ላዕለዎት ዲፕሎማስኛታት እስራኤል ኣብ ቀረባ እዋን ኣብ ልዕሊ ሶርያ ንዘካየደቶ ደብዳብ ነፈርቲ ብምኹናን እስራኤል ካብ 1967 ጀሚራ ሒዛቶ ካብ ዘላ መሬት ሶርያ ክትወፅን ልኡላውነትን ግዛእታዊ ሓድነትን ሶርያ ከተኽብርን ኣተሓሳሲቦም بريطانيا جرمانن مكلخال حويس استفلالية صلاتات شفن سفيح خلتا أو سماعات كتيمان استقل تقدم منستر بريطانيا كير ستارمرن جانسلر جرمان فريدريك مرزنت مال 10 شوعة حملة بكتمال لندن أبزكايد وركبيم تسمعات كلتين هاجرات حبرا وتادرا وسلطنان لمدن ككايدا سايبرا وسقاتتن ناي حبريتا كيناتن بحوار كالسا كم اون أبسدد أزوار كتحبابرا زخ اليوم توساخ لتاو نقدي بمحيالن ناصان كفوتن عداغاتات مرغاتن متن شغلتن معباي كسرحا تردادين بريطانيا جرمانن كم زعين السمع كفرارما دحر مزام كلاي كوينات عالم المجمريا خمس خونه يحبر زلوم قدماي منستر كير ستارمر ابزاو مغلص بعلمنا زيرغنت اب صفحالو زلوان بريطانيا جرمانن اب سمعات نصحن زلون دلدلن طبون زمدنا زغل حكم خونه حبيرلو قدماي منستر كندا مارك كارنين اندستريات مفرحاتين هاغرو خاب قداماو صقطن مكلخالن تودادارنتن معباين ناب العلم ساغرو ناصا نغداو سمع زلون هاغرات توسا قرص كسلع مخان فليتوم تقدماي منستر هاغرو خابتنا 2024 متن زبزح حاتين ناب عداغاتات اب العلي زلخا هاغرات ن 50 ميتاوي توسا قرص كم تخفل حبيروم اب تشاينا زمخخ حاتين اب كندا بالعلي زلخا هاغراتون قدم مزام نايزا حيزنا يزلنا ورحي نا 25 ميتاوي توسا قرص كسلع مخانو سقسه تقدماي منستر ناب عداغاتات هاغرو زلخ فريات حاتين كم زدرتن كم زغدلنونا ننصيروم زي كازو خبانيتات مفرحاتين كندا بعد منغست قدامنت كم زوهابن ገንዘባዊ ደገፍ ከም ዝግበረልን ገሊጹሎም ፕሬዝዳንት ዶናልድ ትራምፕ ኣብ መጀመርያ ናይ ዝወር ሕዚ ኣብ ልዕሊ እታው ፍርያት ሓጺንን ኣሉሚንየምን ወሲኖን ጸንሐ ወሰኽ ቀረጽ ናብ 50 ሚታዊት ክብ ከም ዘበሎ ዝፍለጥ እዩ መሰረት ጸብጻባት ካናዳ ሰደድ ሓጺንን ኣሉሚንየምን ናብ ኣሜሪካ ካብ ዝገብራ ሃገራት በቀዳምነት እትጥቀስ እያ ኣብ 2024 ካናዳ ልዕሊ 11 ቢልዮን ዶላር ዝግመት ፍርያት ኣሉሚንየምን 13 ቢልዮን ዶላር ዝግመት ሓጺንን ናብ ኣሜሪካ ከም ዝለኣኸት ጸብጻባት ይሕብሩ فرنسا معرب أفريقيا هاجر السنغال صنح قوام وتدراوي هلاو خمس بقع تغاليحو استقلت سراوي فرنسا مال 10 شوعة حملة بسنغال سفيرو صنحنا يمودات خلت وتدراو معسكرات نسب سلطان تهاجر دحر مركبيوم أزل سراوي كلتين هاجرات أبسسات فوسنا سرعات أب كتما داكار صنح زعبي وتدراو معسكرن مدبر حيلا ايرن فرنسا بوقعي نفس سلطان سنغال كم تسغاغرت حبيرو ኣብ ስነ ስርዓት ተሳትፈ ኣዛዝ ሓይልታት ፈረንሳ ኣብ ኣፍሪካ ቆዋም ወታደራዊ ህላው ፈረንሳ ኣብ ሰኔጋል ከም ዝብቅዕን ሓድሽ ምዕራፍ ክልተ ወታደራዊ ምትሕጋዝ ከም ዝጀመረን ገሊጾም ሓለቓ ጠቕላል ስታፍ ሰራዊት ሰኔጋል ብወገኑ መንግስቱን ናይ ምክልኻልን ጸጥታን ምትሕባር መርሓ ግብሪ ከም ዝሕድሶን ካብ ፖለቲካ ነፃ ዝኾነ ሰራዊት ምህናፅ ቀንዲ ኣተኩሮ ተዋሂቡ ይስራሓሉ ከም ዘሎን ሓቢሮም ኣብ ሰኔጋል 5 ወታደራዊ ማዕስከራት ዶኪናት ጸንሐት ፈረንሳ መጋቢትን ግንቦትን ናይ ዝዓመት ኣብ ከተማ ዳካር ንጸንሐ 3 መደበራት መንግስቲ ሰኔጋል ከም ዘረከበት ኣይርስዓን ፕሬዝዳንት ሰኔጋል ባሲሩ ዲዮሚዮ ፊዮ ብ31 ታሕሳስ 2024 ብምኽንያት ሓድሽ ዓመት ኣብ ዘስምዑ መደረ መሬቱ ህላዊ ግዳማዊ ሰራዊት ከም ዘየድሊ ብምጥቃስ ሰራዊት ፈረንሳ ክወፅእ ከም ዝፀውዐ ዝከርዮም ፈረንሳ ኣብ ሰኔጋል 350 ወታደራት ኣዋፊራ ምጽንሓ ጸብጻባት ይርድዎም ኣብ ዝሓለፈ ቅርብ ዓመታት ማሊ ቡርኪና ፋሶ ኒጀር ጫድን ኣይቨሪ ኮስትን ዝርከበን ሓያሎ ሃገራት ኣፍሪካ ሰራዊት ፈረንሳ ካብ መሬተን ክወፅእ ከም ዝኣዘዛ ዝፍለጥ እዩ ዝኸርኩም ተዓዘብቲ ዜናታት ንምዛም ኣርስታት ዜና ክደግመልኩም ኣብ ኖዞባ ኮሌጅ ልዕሊ 250 ዜጋታት መጥባሕቲ ሓበላን ካልኦት ጸገማት ዓይንን ተኻይዱ ኣብ ዞባ ማእከል ኣብ ደገፍ ክረምታዊ ትምህርቲ ክሳተፉ ዝጸንሑ ተምሃሮ ተተባቢዖም
أمنو زبا سنعفة وفرع قابن لمعتنا قراب المعوات أستاذ فرق مليون فلستات تداليو إيروبا وحبرت قبل عد روسيا مبل 18 حدث زوريا أجدا أصدقو إسرائيل أو كتشن إسران حمشن كتشن إسران شدشن نباجت مثل خلا باستات 10 نتبع 5 بليون دولار كتعبية مقانا حبيرا قبتن سعود عربن أب كلتاو زمدنان أقدستي زباو معبالتاتن زتخورة زرب أكايدن بارك زخونكم تعبزتي حفشاو زيناتات تاب سزازي ملو سلامك كتالكم نمسجن سرف مدباتنا نحبكم بوقنا شت